እዚኣ ብ3 ቅርሺ እኒሄለትና። እዚ ኣለኽን ክፅብቕ መዓት ዲዛይን ገለመለ እዩ። ክፅብቓ ከመይ ኢለን ማዕሪገን ኣለዋ። ሰላም ሰላም ክቡራት ተኸታተልቲ ናይዛ ቻነለይ፣ ሕጂ ኸዓ ሓዳሽ ቪድዮ ሒዘልክን ተመሊሰ ኣለኹ። ናይ ሎማዓንቲ ቪድዮ ኸዓ እዚ ኣርቲፊሻል ወርቂ ምስ ሓበሻ ክዳን ንኽደኖ ማለት እዩ። ብሕሱር ዋጋ ኣበይ ንረኽቦ ከርእየክን እየ። ኩሉ እቲ ብዙሕ ኣማራፅታት ዘለዎን ብሓንሳብ ኮይና ኣብቲ ዌብሳይቶም ኣቲና ክንሪኦ ኢና። እቲ ዋጋታቱ ከዓ ብሓንሳብ ክትሪኦ ኢኽን ማለት እዩ። ብጣዕሚ ፅቡቕ ዌብሳይት እዩ። ብጣዕሚ ሕሱር እዩ። ሕሱር ክብለክን ከለኹ ትሕቲ 20፣ 10፣ 5 ኣብኡታት እዩ እቲ ዋግኡ ማለት እዩ። ደስ ዝበለክን ኣሎ። ናይ ኣዋልድ ኣሎ፣ ናይ ንኣሽቱ ኣሎ፣ ናይ ደስ ዝበለክን ኮታ ኣብኡ ኣሎ። ከርእየክን እየ ብሓንሳብ ኮይና። ፈትዎ ተስፋ ይገብር። እንተፈቲኽንኦ ከዓ ንኩሉ ሰብ ክበፅሖ ማለት ሸር ግበሮ ኢኽን። ምክንያቱ ኣዝዩ ጠቓሚ እዩ። እቲ ዋግኡ ብጣዕሚ ሕሱር እዩ። ንኩላትና ከዓ የድልየና ኢለ ይሓስብ ማለት እዩ። ሓረ እምበር ናብታ ዌብሳይት ክንከይድ ኢና። ኣሊኤክስፕረስ ኢልና። እታ ዌብሳይት aliexpress.com እያ ትብል። እዚኣ ትሪኣ ዘለኹም፣ እዚኣ እታ ኣፕሊኬሽን ኣብ ሞባይልክን ክትመልኣ ከለኽን ማለት እዩ። ኢትዮጵያን ምስ በልካ ኣብኡ ከለኹ ማለት ኢትዮጵያን ጆወር ኢላ ሂባትና ኣላ። እቲ ወርቂ ማለት እዩ። ብዙሕ ኣሎ፣ ኮፊ ሰት፣ ናይ ቡን፣ ብዙሕ ነገራት ኣሎ። እዚኣ ናይ ሕጂ ኣቲና ዘለና ግን ኣብዚኣ ክእትወክን እሞ ናይ ወርቂ እኒሄለክን በብዝተፈላለየ ዓይነት ምርጫታት ሂብኒ ኣሎ። ትርእዮ ዘለኽን እኒሄለክን ኣብዚ እቲ መስቀል እኒሄለክን ሕጂ እዚኣ ብ4 ቅርሺ ብዩኤስ እየ ድርእዮ ዘለኹ። ኣብዚ ብ4 ዩኤስ ይሸየጥ ኣሎ። እዚኣ ከዓ ብሰለስተ ሕጂ ኣብዚ ረእዮ ተመሳሳሊ ኣብዚ ናይ ኣማዞን ኣምፂኣትለይ ኣላ ተመሳሳሊ። ንሕና እዚኣ ክስታይ ምዃን ቀሳቀሳ እያ። እዚ ኮምፕሊት ተመሳሳሊ ከምዚኣ ትሪኣ ዘለኻ ተመሳሳሊ ብክንደይ ይሸጥዎ ኣሎ? ብ52 ዶላር፣ ካናድያን ዶላር ማለት እዩ። መጓዓዝያ ትሪኦ ኣለኽን ኣየኽፍሉን እዮም። ኣብዚ ኣሎ እዛ ሺፒንግ ትብል ዘላ ፕላስ ሺፒንግ ዩኤስ 0.37 ኦልሞስት ቅርሺ ከማን ኣይበፅሕን እዩ እቲ ደኽፍልዎ ዘሎ ናይ ሺፒንግ ማለት እዩ። ብጣዕሚ ሕሱር እዩ ትሪኦ ኣለኽን። እዚኣ ብ3 ቅርሺ እኒሄለትና። እዚ ኮምፕሊት ከዓ እኒሄለና ከምኡ ማለት እዩ። እዚ ኮምፕሊት ዩኤስ ፍሪ ሺፒንግ እዩ። እዚ ብናይ መጓዓዝያ ብክንደይ ኣለትና እዚኣ ከዓ ብ20 ቅርሺ ማለት እዩ። ዝተፈላለዩ ዓይነት ዲዛይን ዘሎ ትሪኦ ኣለኽን ክፅብቕ መዓት ዲዛይን ገለመለ እዩ። ዋላ ብራሽለት ተደሊኽን ረአዮም። ኣሜዚንግ ብ12 ቅርሺ። ረአዮ ኣብዚ እኒሄለክን እዚ ብ12 ቅርሺ። እሞ እንታይ ኢልና ኣሎ ኣብዚ? ፍሪ ሪተርን ኢልና ኣሎ። ድሕሪ ዘይፈተኽንኦ ወይ ደስ ተዘይልክን ብነፃ ናይ ፖስጣ መኸዲኡን መምለሲኡን ክልቲኡ ባዕሎም ከፊሎም ኣለዉ። እንድሕር ዘይፈተኽንኦ ክትመልስኦ ትኽእላ ኢኽን። ናብታ እንዳ ፖስጣ ከይድክን ብነፃ ማለት እዩ። ከምኡ ዓይነት ዲል ከዓ ኣለዎ እዚ ማለት እዩ። ትሪኦ ኣለኽን ብሩር ከይተረፈ እዩ ዘለና። ብ16 ቅርሺ እዚ ረእዮ። ኣሜዚንግ። ካልእ ዓይነት ዲዛይን ተደሊኽን ከዓ ኣሎ። ኣብዚ ከምዚ ዓይነት ፍልይ ዝበለ ዲዛይናት ተደሊኽን ከዓ፣ ፍልይ ዝበለ ዲዛይን ተደሊና ከዓ ኣለና። ትሪኦ ኣለኽን ዶ? እዚ ንኣሽቱ ዝኸውን ማለት እዩ። ረእዮ ክፅብቕ ማለት። ኣብ ታሕቲ ተኸይደ ተመሳሳሊ ንዑ ድመስል የምፃለይ ኣሎ። ብኸምኡ እየ ንታሕቲ ገፀይ ዝኸይድ ዘለኹ ማለት እዩ። ትሪኦ ኣለኽን ዶ? እስኪ እዚኣ ክንሪኣ ኢና። ብ6 ቅርሺ ከዓ እዚኣ መስቀል ሰለስተ ዘለዋ። ረእያ። ብጣዕሚ ብዙሕ ዓይነት ዲዛይናት እዩ ዘለዎ። ዋግኡ ጥራይ ዘይኮነ ሕሱር፣ ዲዛይናቶም ከዓ ፍልይ ዝበለ እዩ፣ ክፅብቕ መዓት እዩ። እዚ ከዓ ብማዕተብ ተደሊኽን ከዓ ማዕተብ ዘለዎ ብ6 ቅርሺ። ነዚ ብ6 ቅርሺ፣ እዚ ሺፒንግ ኣለዎ፣ 4 ቅርሺ ኣለዎ፣ 10 ቅርሺ ክኸውን ኣለዎ ማለት እዩ። ኣዝዩ ሕሱር እዩ። ፍልይ ዝበለ ዓይነት ዲዛይናት ኣለና። ከምዚ ጌርክን ኣብቲ ውሽጢ እንዳኣተኽን ደስ ዝበለክን ዓይነት ዲዛይን ደየለስ የለን ኣብዚ። ዋላ በናጅር ነገር ተደሊኽን ከምዚ ከዓ በናጅር ከዓ መሊኡ እኒሄለክን ኣብዚ ብ3 ቅርሽን 34 ሳንቲም ንብሎ ኣሎ ማለት እዩ። ትሪኦ ኣለኹም ዶ? ጽብቕቲ ዋላ እቲ ቪድዮ ዋላ ቪድዮ ክትሪኦ ከለኹም ከምዚ ጌርክን ሾፕ ክትገብራ ትኽእላ ኢኽን። ኣዝዩ ሕሱር እዩ። ዘየለስ የለን ኣብዚ። ረእዮም። ቅያር ተደሊኽን ነቲ ዘለክን ወርቂ ወይ ከዓ ዘይብልክን እንተኾይኑ ብጣዕሚ እዩ ፅቡቕ። ምክንያቱ ሕሱር ስለ ዝኾነ ዋግኡ ደስ ዝበለና ዓይነት ክንገዝእ ንኽእል ኢና። ረእዮም። ከምዚ ሳንቲም ዝመስል ከዓ እኒሄ ኣብዚ ኩሉ እዩ ዘሎ። 8 ቅርሺ ከዓ እዚ ሺፒን ኣለዎ፣ 10 ቅርሺ። ከምዚ ጌርክን እንዳፈተሽክን ደስ ዝበለክን ዓይነት ዲዛይን ምስቲ ናትክን ስታይል ዝኸይድ ወይ ከዓ ንዓኽን ባህ ዝብለክን ክትገዝኣ ትኽእላ ኢኽን ማለት እዩ። ኣይውዳእን እዩ፣ ፅቡቕ መዓት እዩ ኩሉ። ነንሓድሕዱ ዝፀበቐ እዩ ረእዮ። እዚ ናይ ክሳድ ዓይነት ዘለዎ ተደሊኽን ንኽንደይ ኢሎሞ ኣለዉ? እዚ ብ8 ቅርሺ፣ 10 ቅርሺ ምስ ናይ መጓዓዚ ኢሎሞ ኣለዉ። እዚ ረእዮ ክሓስር መዓት እዩ። ብዩሮ ተኾይኑ ትሕቲ እዩ፣ ካናዳ ተኾይኑ ከዓ ቁሩብ ክውስኽ እዩ ማለት እዩ። ኣብ ዘለኹንኦ ዓዲ ማለት እዩ። ከምዚ ጌርና ደስ ዝበለና ዓይነት ዲዛይን ክንገዝእ ንኽእል ኢና። ረእዮ ክፅብቕ ደስ ኣይብልን? ኣብዚ ከዓ እቲ ሪቪው ፊድባክ ናይቲ ሰብ ዝገዝኦ ከዓ ክትሪኦ ትኽእላ ኢኽን። ሪቪው ክብል ከለኹ ሰብ ፈትይዎ ዶ ምስ ገዝኦ ወይ እንታይ ዓይነት ጉድለት ኣለዎ። ኣብዚ ሕጂ ክልተ ሰባት ሪቪው ሂቦም ኣለዉ። እዚ እንታይ ይብሉ ብዛዕባኡ፣ ፅቡቕ ዶ ኢሎሞ ሕማቕ ዶ ኢሎሞ ኣብኡ እንዳረኣኽን ትገዝኦ ማለት እዩ። እዚኦም ክልቲኦም ሕጂ ኣብኡ ከለዉ ኮኾብ ጥራይ ሂቦም ዘለዉ፣ ሓሙሽተ ኮኾብ ሂቦም ኣለዉ፣ ፈትዮም ኣለዉ ማለት እዩ። ከምዚ ጌርክን ረእዮ ደስ ዝብለክን። ኣብዚኣ ከዓ ኣለዋ ከዓ ክፅብቓ እዚአን ከዓ ንኽንደይ ኢሎን ኣሎ? እዚአን 15 ቅርሺ፣ ከምኡ 17 ቅርሺ ክኸውን እዩ። ረእዮ ኩሉ ዓይነት ዲዛይን እዩ ዘሎ። ዘየለስ የለን ኣብዚ። ኣሜዚንግ፣ ፅቡቕ። ከምዚ ጌርክን ክትገዝኣ ትኽእላ ኢኽን ማለት እዩ። ምስቲ እዚ ከዓ ናይ ኢድ ተደሊኽን ኣብዚ እኒሄ ናይ ኢድ ዘለዎ ትሪኦ ኣለኽን። ብ4 ቅርሺ ከዓ እዚ 5 ቅርሺ ምስቲ ናይ መጓዓዚ ገለ ተሓሲቡ። ኣርባዕተ ተገዚእኻ ፍሪ ሺፒንግ ዝኮን ብዙሕ ከማን ኣይኮነን እቲ ናይ መጓዓዚኡ። ረእዮ ክፅብቕ መዓት ደስ ኣይብልን? ኣብዚ ኣቲኽን ደስ ዝበለክን ዲዛይን ነዴታትክን ድዩ ንዓኽን ድዩ ንኩሉ ዝኸውን እዩ ዘሎ። ንዓበይቲ ዝኸውን ኣሎ፣ ንንኣሽቱ ዝኸውን ኣሎ። እዛ ኮምፕሊት ሚዶን ገለን ዘለዋ ከማን ርእየ ነይረ ዓንተቦ። ኩሉ ዘለዋ ሚዶ ዘለዋ ገለ ኩሉ ኣሎ ብሓፂሩ ብዙሕ ስለ ዝኾነ ቀስ ኢልክን ኣብ ገዛኽን ደስ ዝበለክን ዓይነት ትመርፃ ማለት እዩ። እዚ ነቲ ንዓኽን ንምርኣይ እምበር ኣይውዳእን እዩ። ረእዮ ክፅብቕ መዓት። ብናጀር እዚኣ ከዓ ፍልይ ዝበለት ከዓ ፅብቕቲ። ኩሉ ትሪኦ ኣለኻ። እቲ ዋግኡስ በቃ ካብ 10 ቅርሺ ናብ 25 ብሓፂሩስ ኣብቲ ማእከልሲ ናብ ዓሰርተታት እዩ ክብል ማለት እዩ ኣቨሬጅ ዘሎ። እዚ ኩሉ ኮምፕሊት ተኾይኑ ኣብ 20ታት ይበፅሕ ኣሎ። ነዚ ኖርማል ዓይነት ከዓ ካብ ሓሙሽተ ስኢን ከዓ እኒሄለዋ ሲምፕል ክፅብቓ 14 ቅርሺ። ደስ ኣይብላን እዚአን? በቃ እዚአን ከዓ ሲምፕል። እዚ ክስታይ ከዓ ክስታይ ዘለዎ ማዕተቡስ ዲዛይን ዘለዎ ከዓ ፅብቕ። ኤኒወይ ከምዚ ጌርክን ክትገዝኣ ትኽእላ ኢኽን። ብሩር ከይተረፈ ኣሎ። ኣርእየክን ነይረ ዓንቶ ኣርእየክን ዶ? ኢትዮጵያ። ኢትዮጵያን ሰት ሲልቨር እኒሄላ። ሲልቨር ተደሊና ከዓ እኒሄለና ኣብዚ ዘለና። ናይ መርዓት ነገር ተደሊና እውን ኣብዚ እኒሄላ። ፅቡቕ መዓት ዲዛይናት ትምርዓዋ ተለኽን ብሕሱር ማለት እዩ። ትሪኦ ኣለኻ እዚ ብሩር ኣለክን ብሩር ዋላ ተደልየ ብሓፂሩስ ዘየለስ የለን። ኣብ ሓንጎልክን ዝመፀ ነገር ሰርች እንድሕር ጌርክን ክትረኽቦ ትኽእላ ኢኽን ኣብዚ። እሞ ከይንውሓልክን እዚ ቪድዮ እንታይ ኣብ ፅቡቕ መዓት ዋላ ብሩር ከዓ ኣሎ። ክፅብቓ ከመይ ኢለን ማዕሪገን ኣለዋ። ቪድዮ ተደሊኹም በይኑ ቪድዮ ዘይብልክን እንተኾይኑ ኣብዚ እኒሄለ 3 ቅርሺ ብ4 ቅርሺ ብጣዕሚ ሕሱር እዩ። እምበር እዛ ቪድዮ ነዚኣ ትመስል ፈቲኽና ክትኮና ከዓ ተስፋ ይገብር። እንድሕር ሓጊዛትክን ወይ ከዓ እንድሕር ጠቒማትና ትብላ ትኾንክን ኩሉ ሰብ ክትበፅሖ ማእታን ብምግባር ኣይትሕመቓ ኢኽን። ክሳብ ኣብ ካልእ ቪድዮ ንራኸብ ከዓ ሰሰናዩ ንዓኽን። ቻው ቻው።